ኣብ ንዞባ ሓጋዝ ነበርቲ ምምሕዳራት ከባቢ ኣወንጀሊ ፋና እንጭናቕ ዓሸራ ጥብዝ በለት ማይ ብምዕቃብ እቶታውነት ሕርሻ ንምድንፋዕ ውሕስነት መግቢ ሰብን ጥሪትን ንምርግጋጽ ሰፊሕ ማእቶታዊ ንጥፈታት የሰላስሉ ኣለዉ። ኣማሕዳሪ ምምሕዳር ከባቢ ኣወንጀሊ ኣቶ ኢብራሂም ጅምዕ ዓድታት ብጋንታ ማእቶት ተወዲበን ኣብ ሰሙን 3 ግዜ እናወፈራ ልዕሊ 250 ሄክታር መሬት ከም ዝጀረፋን እቲ መስርሕ ቀጻሊ ምዃኑን ብምግላጽ ህዝቢ ሳላ ዝተጠርነፈ ተጠቃሚ ጸጋታቱን ከባቢኡን ክኸውን ከም ዝበቂዑ ከም ዘሎ ገሊጹ። ኣማሕዳሪ ምምሕዳር ከባቢ እንጭናቕ ኣቶ ሓምድ ማሕሙድ ድማ ነበርቲት ምምሕዳር ከባቢ ኣብ ምስራሕ ዘላታት ከትርታትን ምዕቃብ ኣግራብን ዘተኮረ ዕማም የካይዱ ከም ዘለው ዛጊት ኣስታት 500 ኪሎ ሜትር ከም ዝዛለዩ ብምጥቃስ ሽግር ስተማይ ንምፍታሕ ተበላሽያ ዝነበረት ብፀሓይ ውፅዓት እትሰርሕ ፕሮጀክት ተዓርያ ዝነበሮም ጸገም ከም ተፈትሐ አብሪሁ። ኣብ ምምሕዳር ከባቢ ኣሸራውን ብተመሳሳሊ ተጀሚራ ቆሪጻ ጸንሐት ዲጋ መፍጸምታ ንምብጻሕን ግራውቶም ንምምድማድን ይነጥፉ ከም ዘለው ዝሓበሩቶም ነበርቲ ካብ ክሳድ ኣሸራ ናብ ዲጋ ኣሸራ ዝወስድ ጽርግያ ከም ተጸገነ አረዲዮም። ኣብ ምምሕዳር ከባቢ ፋና ምስራሕ ከትርታት ጀሪፋት ዘላታትን ከምኡውን ምጽጋን ጽርግያ ዘጠቓለለ ስራሕ ይሰለጥ ከም ዘሎ እቲ ስራሕ ክሳብ ወርሒ ሰነ ክቕጽል ምዃኑን ኣማሕዳሪቲ ከባቢ ሼኽ ስዒድ መሐመድ ዓሊ ሓቢሩ።